ሰላም ኣብ ናሎም መደብና። ብኽላባት ጨንዮም ወሲዶሞም፣ እቶም ቆልዑት ሓሽሽ ስሒቦም ተባሂሎም። ኣነ ብጣዕሚ ጅግና እየ፣ ብደቀይ ግን ኣይክእልን። ኣነ ነብሰይ ዘይምጥፍአይሲ፣ ዋላ እቶም ተጋሩ፣ ዋላ እቶም ኤርትራ ዝስምዓኒ ትራማ ኣሎ፣ ንዘለኣለም ዘይጠፍእ ማለት እዩ። ነዞም ቆልዑት እዚኦም ንኽጠፍኡ ተዓጢቖም ዝሰርሑ ሰባት። ረጊጹ ዝሰግር ሓደ ኢትዮጵያዊ ወተሃደር ሰኣን ኣየፍቅድን ይብለካ ኣሎ። እንተኾኑ ምስኡ ክትድፋእ ኢኻ ምጻእ ጥራይ ይብለካ ኣሎ። ፖለቲካ ደሓን ከርክበሉ እያ። ዘይተሐጉሶም ደቂ ዓድና ብፍላይ ፍሉያት ኣለዉሲ ኣዝማሪኖ ትብል ቃልሲ ከምዚ በንሸሊና ዝኾነ ወዲ ኣስመራ ጸላኢኦም ኮይኑ ይስምዖ። ከምኡ እውን እዚኦም ጥራይ ኣይኮኑን። ከም ዓንዲኺ ከምታ ዝምነያ እንክስመይ ኣየ ውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝተለኹ ገዝሚ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል ይኹነልና። ተሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምለ ሓማምሊ። ሰላማት፣ ሰላም፣ ሰላም ናዚ ዩቲዩብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ፣ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሰብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሑፍለይ ትኽእሉ ኢኹም። ብዝተኻለ መጠን ምስ ዝተኸልኩም ክርእየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። እስከ ተመስገን ንበል። ኣነ እኳ ተመስገንካ ኣምላኽ እየ ዝብል። ብሰላም ዘሕደርካኒ፣ ብሰላም ዘውዐልካኒ፣ ብሰላም ዘምሰኻኒ እየ ዝብል። እቲ ምንታይሲ ኣብዚ እዋን እዚ ክንደይ ዝሳቐዩ ብሕማም፣ ክንደይ ፈቖዶ በረኻታት ከርተት ዝብሉ፣ ክንደይ ተሸጊሮም መግቢ ስኢኖም ጾሞም ዝሓድሩ ሰባት ስለ ዘለዉ፣ ካብዚኦም ኣነ ሓይሽ። ኣምላኽ ይመስገን። ንዖም ከኣ እግዚኣብሔር ክረድኦም ይጽሊ። ተመስገን ጽቡቕ እዩ። ንሕና ነዚ ዘለናዮ ህይወት ክንሕጎሰሉን ከነስተማቕሮን ጥራይ ዘለና። እቲ ምንታይሲ ነቶም ካባና ዝኸፍኡ ምስ ረኣና ክንጸናናዕ እዩ ዝግበአና። ነዛ ዘለናያ ተዘይተሓጒስና ግን ንኣምላኽና ኢና ነቖጥዕ፣ ንነብስና እውን ጽቡቕ ዕቤት ኣይክረክብን እዩ። ተመስገን እዩ ዘስዕሮ፣ ተመስገን እንዳበልና ነዚ ዘለናዮ ክነስተማቕሮ ይግበአና እዩ። ነስተማቕሮ። መጺኣ ከማን እዛ ወዲ። ከመይ እያ እዛ ወዲ? ሃፍታም ድያ ተኒና ዓርከይ? ኦ፣ ሰብኣይ እንድያ እዚኣ። ምሽ ዶ? ተዋቂዓ። ተዋቂዓ ምሽ? ኦ፣ ካብዝን ካብትን፣ ካብዝን ካብትን ንብረት ገለ መለ ቢዝነስ ምሽ ኣሎ፣ ግን ተረር ስራ እዮም ካደሉ፣ ተረርቲ። ኣሃ፣ እንታይ ደኣ እሞ ብምርጫ ድያ ደኣ ናብዚ ጎደና ተሰሊፋ? ብሕሪ ተሰሊፉ እኮ ናባና። እንታይ ይዛረብ ኣሎ? ብሕሪ፣ ብሕሪ ተሰሊፉ ናባና። ደይ ኩላትና ብሕርያና ኢና ተሰሊፍና ናባኹም። እዋ። ብሕርያና ምምላስ ስኢና ደለና ተኒና ዓርከይ። ብሕሪ። ኣታ ግዳም ተፈሊጥካ ገዛ ደይ እቶ። ብራኮ ዓርከይ፣ እንታይ መስለካ? ሕጂ ኣነ ምሻሎ ዘረባ ክመጥጥ ክነውሕ ገለ ኣይረኣየኒ። ዓይነ ይሽጎፈኒ፣ ይሽጎፈኒ፣ ኣነ ዘረባ ክመጥጥ ገለ ኣይሽጎፈንን እዩ። ማለት ዘጋጠመኒ ስለ ዝፈልጥ እኮ ማለት እዩ። ኣነ ሕጂ መርዓ ሓሲበ ኣለኹ፣ ተረዲኣና? ኣነ ከዓኒ ትፈልጠኒ ኢኻ። ዘለኒ የብለይን። ኣይኮነን ሰልዲ ስድራ ከም ደይብለይ ትፈልጥ ኢኻ። እንታይ ሒዘ ይኣትዎ ኣለኹ ግን ነዚ መርዓ? ከም ዝበሎ እዩ። እዚ ሰብ እዚ መርዓ ቆጺሩ፣ ብሰንኪ ድኽነቱ ኸኣ ተናዒቑ ኣሎ። ተናዒቑ። ፍጡር ወዲ ኣዳም እዩ ኸኣ። ክምርዖ ፍቀዶ እዩ። ስለምንታይ ዝነዓቕ ዘሎ? እዛ ውራይ ከኣ ክንጽንብላ ክንክእል ኣለና። ኢደይ ኢድካ ኢልናስ ንጸንብላ። እዚኣ እያ እታ ዘረባ፣ ካልእ ወላ ሓንቲ የላን። ጉዳይ መዓረይ። ኣታ ኣነ ክጽልል እየ ብታሕጓስ። ዋ፣ እዚኣ ተጌርካለይ ደኣ እሞ እንታይ ደይ ጌርካለይ ክብል? ዓርኪ ማለት ከምዚ እያ። ቴንክ ዩ ብራኮ ዓርከይ እያ። ተኒኒ ትሰምዖ ጸኒሕካ? እንታይ ኢልካ? ኣታ ወርቂ ናይ እንዳ ጓል ናይ ኣዲኣ ገዝ ብሙስ ኣነ ክዓጹ ይብለኒ ኣሎ እያ። ሓቃ ድያ ተኒኒ? እንታይ መዓረይ ኢለካ ኣለዋ እያ። ኣታ ሓቃ ድያ? ኣቦይ ይሙት። ሓቃ ድያ ተኒኒ? ኣቦይ ይሙት ናልኳ። ባዕሉ ክውዳእ እዩ? ብሙሉ። ጽቡቕ። እዚኣ እሱ ተገይሩ? እዚኣ እሱ ተገይሩ? ኣነ ኸኣ ናይ መርዓት ክዳን፣ ናይ መርዓዊ ክዳን፣ ናይ ብምሉኦም ናይቶም ፋሚሊ ክዳውንቲ ባዕለይ ይገብሮ። ሓቃ ድያ? ናይ ጸባ ኣሎ ተቐመጥክዎ። ሓቃ ድያ? ሓቀይዋ። ሓቃ ድያ? ሓቀይዋ። እዛ መርዓ ባዕሉ መጺኒ እንድዩ። መጺካ? እውይ! ጽብቕቲ እዚኣ ተጌርካ ኸኣ። እዚኣ ኸ ጽብቕቲ፣ እዚኣ ኸ ጽብቕቲ። ወይ። ጽብቕቲ እዚኣ ተጌርካ ኸኣ ጽብቕቲ ካብታ ናይ ዓንተወይ ዝበለጸት። እዚኣ ኸኣ ዝጸበቐት ቁጽሪ 3 ማለት እዩ። እንታይ ድለ እንደለተኒ? ራስ ብራስ ናወፃ። ኣብ ምንታይ ውዒለ? ይስምዖ ዘለኻ? ዋዚ ደስማዕ እዩ። ዋ፣ ተማም የለለ ይሰምዖ ኣለኹ ኣነ። መድሓና ትሓዘለይ በሎ። ብራኮ ዓርከይ ስለ ዘይሰምዓካ ናይ ሪማይንደር ፀገም ስለ ዘለዎ ተጃና በቃ ዋይ፣ ክንምርቕ በሉ፣ ክንምርቕ። ከም ዝኣረግና ደኣ ካብዚ ንላዕሊ እንታይ ምስክር ኣሎ? ከም ዝቆንቆንና፣ ከም ዝዓጀስና ደኣ ካብዚ ንላዕሊ እንታይ ምልክት ኣሎ? ዞም ደቀይ በሉ እብለኩም ኣለኹ ኣነ። ውላድኩም የርእየና። ውላድኩም የርእየና ዘጓለይ፣ ኣደ ማርያም ብሰላም ምምጻኺ። ትወልድዎ ቆልዓ ኸኣ ዓዲ ዘጸውዕ፣ ንሃገሩ ዘጸውዕ፣ ለባም ቆልዓ ይኹነልኩም። እዞም ደቀይ መዓረይ። እስኻ ኸኣ ዝወደይ ከይትሓምቕ፣ ከይትሓምቕ ሓዳርካ ሰጥ ኣቢልካ፣ ሰጥ ኣቢልካ ሓዛ ኢኻ። እዛ ጓለይ ከኣ ኣጆኺ፣ ኣጆኺ ዘጓለይ፣ ብንእሽቶኺ ውልድ ኣቢልኪ ርኢኺ ኣለኺ፣ ብንእሽቶኻ ዝወለድካዮ እንዳዓበየ የሐጉሰካ ከም ዝበሃል ኣቦታትና ማለት እዩ። ንሕኩም ግን ጽቡቕ ትጥቀምሉ ኣለኹም እቲ ዕድመ። ብጣዕሚ፣ ብጣዕሚ ተሓጒሰ ክንምረቕ፣ ከም ዓበይቲ መጠን፣ ከም ሰብ ዕድመ፣ ከም ሰብ ጸጋ መጠን ክንምረቕ፣ ከም ሰብ ሜድያ መጠን ድማ መሪቕና ንመራቒ ክንበኩም እዞም ደቀይ መዓረይ። እንኳዕ ሓጎሰኩም፣ እንኳዕ ሓጎሰኩም። ዋይ፣ ኣታ መርቑ፣ መርቑ፣ መርቑ። ከም ዝኣረግኩም ካብዚ ንላዕሊ እንታይ ምስክር ኣሎ? ርእይዎ። እንተ ተባዓት እዩ። ኣቦታት ከይኮንና ኣቦሓጎታት ንኾነሉ ግዜ በጺሑ መስለኒ። እዝግዮ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ዘይተሐጉሶም ደቂ ዓድና ብፍላይ ፍሉያት ኣለውሲ ኣዝማሪኖ ትብል ቃልሲ ከምዚ በንሸሊና ዝኾነ ወዲ ኣስመራ ጸላኢኦም ኮይኑ ይስምዖም። ቀዳማይ ጸላኢኦም እስከ መን? ወዲ ኣስመራ። ወዲ ኣስመራ የለን፣ ኣብ ቲክቶክ የለ፣ ኣብ ዝኾነስ የለን። እቲ ወዲ ኣስመራ እኮ የለን። እሶም ግን ኩሉ ግዜስ እቲ ወዲ ኣስመራ ኣብ የእምሮኦም ኣሎ። ኣብ ናይ ዝበዝሑ ደቂ ዓድና የእምሮ ወዲ ኣስመራ ኣሎ። እቲ ወዲ ኣስመራ ኸ ኣብ ስደት ከምዚ የለ ሕሰቦ። የለን። የለን። ምህላው ዘይምህላው ጽቡቕ ሕማቕ ንጎኒ ገዲፍና የለን። ዝመጸ ተዛራቢ ወዲ ዓድና እንታይ እስኪ ይብለካ? እዞም ኣዝማሪኖ ከየእተወ ዘረቡ ኣይዛዝምን። ንገለ ደቂ ዓዳትና ኣዝማሪኖ ልክዕ ከም ኒኩለር ኮይኑ እዩ ዝረኣዮም። ክፈርሕዎ መዓት እዮም። ወዲ ኣስመራን ኣዝማሪኖን ኤርትራን እዞም ሰለስተ እዮም ጸላእቶም። ካልእ ጸላኢ የብሎም። ሕጂ እቲኦም ዝበዝሑ ደቂ ኣስመራ ኣብዚ ሜድያ ገለ መለ ሓደ ኣነ ኣለኹ ካልእ የለን። ግደፍዎ ደሓን ኣነ ደኣ 10 ዓመት እኮ ኣብዚ ምሳኹም ክዛረብሲ ዳርጋ ዳባኹም እኮ ይቐርብ። ዳባኹም እኮ ይቐርብ። ደይ ቁሩብ ሓሪፍ ምዃነይ እምበር ጀማዓ እኳ ኢና። ጀማዓ ኮይንና እኳ ኢና ኣነ ንስኹም እንዳ። ኣነ ንስኹም እንዳ ጀማዓ ኢና። ግደፉኒ ንዓይ ኣውፁኒ። ኣነ ደኣ ምሳኹም ለለ ክብል መሲልኒ ኣብዚኣ ምሳኹም ክዛረብ እኮ ጀማዓኹም ተቐይረ እንደ ብቁሩብ ሽውያ ስለ ዝሓልፈኩም እያ እምበር ደሓን ጸገም የለን። እቲ ወዲ ኣስመራ ግን የለን። ካብ ኣእምሮኹም ኣውፅዎ። የለን፣ ግደፍዎ እቲ ወዲ ኣስመራ። ኣይተልዕልዎ፣ ኣይትዘንጥልዎ። በቃ ተገይርኩም። ረጊፁ ዝሰግር ሓደ ኢትዮጵያዊ ወተሃደር ሰኣን ኣየፍቅድን ይብለካ ኣሎ። እንተኾኑ ምስኡ ክትድፋእ ኢኻ ምጻእ ጥራይ ይብለካ ኣሎ። ፖለቲካ ድሓር ከርክበሉ እያ። ቅድሚ ኩሉ ሃገር ትሃሉ። ብድሕርኡ ይብለካ ኣለኹ። ምስኡ ተሰሪዕካ ሚሊሻ ስርናይ ወይ ወዲ ገባ ኮንካ ምጻእ እሞ ክትዝሕዛሕ ኢኻ ይብለካ ኣለኹ። ንምንታይ እዚኣ ሃገር እዚኣ ተረዲኻኒ ብጾም ጸሎት ተረዲኻኒ ወይ ኣሜሪካውያን ዝሃቡና ሃገር ኣይኮነን። ዋጋ ከፊልና ዘምጻናያ ሃገር እያ። ዋጋ ከፊልና ዝተኸላኸልናላ። የስ፣ ምሕደራ ክፈርስ ኣለዎ፣ ሕጂ ክፈርስ ኣለዎ። ናይ ኤርትራ ስርዓት ክፈርስ ኣለዎ፣ የስ ክፈርስ ኣለዎ። ሕጂ፣ ሕጂ ሎሚ ምሸት ክፈርስ ኣለዎ። ተዘይኮይኑ ግን ንክንደይ ዓመታት ዋጋ ተኸፊሉ ዝተጓሓፈ ስርዓት ንዑ ንክትመልስ ክትጽዕር እንድሕር ኮንካ ተረዲኻኒ እብለካ ኣለኹ። ኣነ ካይወዓልኩ ሓደርኩስ እብለካ ኣለኹ። ሕጂ እውን እብለካ ኣለኹ። ኣባል ሃገራዊ ኣገልግሎት ሕጂ እውን ክሰለፍ እየ እብለካ። ክንከትት ኢና። ከመይ ተልካ? ኖ፣ ኖ፣ ግደፎ፣ ኖ። ኣነሲ ኣባል ሃገራዊ ኣገልግሎት እየ። ስጋዕ ሕጂ ኣይተጣየስኩን። ባዕለይ ገዲፈዮም ወፅየ እምበር፣ ኮብሊለ እየ ዘለኹ እምበር፣ ኣይተጣየስኩን። ተረዲኻኒ? ኣነ ቦታ ይፈልጦ እየ እብለካ ኣለኹ። ብጉዳይ ሃገር እንድሕር መፂኻሲ ቦታ ይፈልጦ እየ ኣነ። ኣነ ናይ ኢትዮጵያ ሚሊተሪ ዝበሃል እብለካ ኣለኹ። ናብ ኤርትራ ኣብ ዘቕንዓላ እዋን እብለካ ኣለኹ። ኣነ ምስ ሃገር እየ ጠጠው ዝብል። ካልኣይ ከዓ ክነግረካ ገብርሃና ሓወይ፣ ሓዳር ማለት እኮ ኲናት እዩ። እንታይ ኲናት እታ? ውግእ። እንታይ ኣትዩኒ እሞ እዚ ዋጋ? እንታይ ኣትዩኒ ዋጋ ኣታ ስንቀይ? ሓዳር ክገብር ተበልኩኻስ ተዋጋእ ክትብለኒ? ውግእ ጥዑም ድዩ? ውግእ ዝተዋግኡ ርኢኻ? ንዓለም ኣይጠቕምን ውግእ። ርእሱ ዝቑረጽ፣ ኢዱ ዝቑረጽ፣ ክሳዱ ዝምንጠል። ጥዑም ድዩ ኲናት? ተዋጋእ ክትብለኒ ሓዳር ክገብር ተበልኩኻ። እሱ ኣይኮንኩን ዝብለካ ዘለኹ። ሰለስተ ዓይነት ውግእ እዩ ዘሎ ብርሃነ ሓወይ። እንታይ እንታይ? እቲ መጀመርያ ብጽዋር ዝግበር ውግእ ማለት እዩ። እዚ መዳፍዕኻ ሒዝካ ትዋግኦ ውግእ እዩ። እዚ ታንክታትካ ሒዝካ ትዋግኦ ውግእ እዩ። እሱ ግደፎ፣ ኣዕናዊ እዩ። እሱ ግደፎ፣ ኣጥፋኢ እዩ። እሱ ግደፎ፣ ረማሲ እዩ። እሱ ግደፎ፣ ዋላ ሓንቲ ጥቕሚ የብሉን። እሞ ኣነ ዝብለካ ዘለኹ ናይ ሓሳባት ኲናት፣ ኣብ ገዛኻ ብሓሳባት ምስ በዓልቲ ቤትካ ከተብል ከለኻ እዩ። እቲ ሳልሳይ ዝብለካ ኲናት ድማ ስነ ኣእምሮኣዊ ኲናት ኮይኑ ኣብ ኣእምሮና ዝኽፈት ኲናት እዩ። ክላ ግደፈና ንስኻ ኸኣ ኣንታ ስንቀይ ምሁር እዩ ኣስተውዓሊ ተበላካስ ሰይቲ ቀሽስ ዋሕለልኩ ክትብል መጽሓፍ ቅዱስ ሓጸበት። ግን ኣታ ምፍራሕ ነናቱ ፎብያ ኣለዎ። ሚሰ ቦታ ሓው ኣነ ሕጂ ወይ ኣይቃልዓን እየ። ሕጂ መዓት ሰብ ግጥመኒ እዩ፣ ገለ ብኸምዚ ፈርሕ እዩ፣ ገለ እንጭዋ ዶ፣ ገለ መለ፣ ገለ ሕጂ ካልእ ፍርሒ ዶ ክነግረካ ኣነ ዘኸይፈኒ ነገር። ኣነ ሓደ ዓርከይ ኣሎ እዚ ሽም ኣይትፀዋዕ እንዳተባሃልና እንዲና ፀገም እምበር። ሕጂ እነግረካ እየ። ናይ ፀልማት ፎብያ ኣለዎ ከዓ እሱ። ፀልማት ኣይፈቱን እዩ። ሕጂ ድኳን ከዓ ኣለዎ። ዝኸፍአ ነገር ከዓ ድኳን ከዓ ንግሆ ባኒ ባዕልኻ ኢኻ ትመፅእ። ወጋሕታ ሰዓት 3። ወጋሕታ ሕጂ እሳ እንዲ ፀሊእዋ እዛ ድኳን ኣነ እየ ሒዛኒ እብሎ። እንታኾንካ? ኣነ ምሸት ገለ መለ ዝኾነ ነገር ክትራን ኣበይ ኣሎ ክትራን? ኣበይ ርኢኻ ክትራን? ስቕ እስከ በል። ተሲእኻ ለይትኻ ባንኻ ተምጽእ፣ እንዳ ቀልበልካ። ገለ መለ ኢሎሞ። ፎብያ ስለ ዘለዎ ጭንቀት ገይሩ ወዲ፣ እታ ንጽርግያ ጽርግያ ቤላ ከይድዎን። ኣብታ ምሸት ምስ ኣተወ ግን፣ እታ ጸልማት እቱ ምስ በለ ጸቕጢ ገይሩ። ካብ ጽርግያስ ናብቲ ገዛውቲ። ኣዎ፣ ያው ናብቲ ገዛውቲ። በዚ መጽያ የተባህለት ሻሞጥ ላጭ ምስ በለቶ። ሓቓቑ። ኡይ፣ ኣንታ ካብ ግዜኻ። ኡይ እንዳበለ ባኑ ደርቢ ገለ በለ እቶም ገዛ ኣሕዋቱ ወጺኦም። ኣንካ ኢልናኩም ኢና ስኢልኩም ክሳይ ትገብሩና ገለ መለ። እንታይ ኮይኑ? ተራእይዎ ባኑ፣ ሳይክሉ፣ ሞባይሉ። እንታይ ኮንካ ትብሎ? ኣኽቲርኩምና። እንታይ ድዩ ኮይኑ? ወይ ካላማሬራ ናይ ባኒ ሰበትዮ። ካላማሬራ ኢኻ ታራይ። ተረኽብካ። ንፋለጥ ዲና? ታሪክ ተረኣ። እወ ንፋለጥ ዲና። ኣሕልፍኒ እስኪ በጃኻ መገዲ ታሪክ በጃኻ ስምዓኒ ዶ? እንታይ ገይረካ ድየ? ስምዕኒ። ኣነ ምስ ስነ ምግባር ዘይብሎም ሰባት ክኸይድ ፈቓደኛ ኣይኮንኩን። ታሪክ እንታይ ገይረ? ዋ፣ ከይሓፈርክ ዶ ኣይኮንክን ብሓንሳብ ንደቅስ ዝበልክኒ? ካብ ዝዓቢ ስድነት ኣሎ? ኣኺ ኣነ ከይደ ፍቕርኻ እዩ ንኹሉ ክውስን ደፋፊእኒ። ኣዱ፣ ጓል ስትር ተበለት ኢለ ጸብቐላ። ኣነ ኸኣ ካባኺ ከምኡ ይጽበ ነይረ። ግደፍኒ ሕጂ። ኣታ ኣለከ በጃኻ ኣይትሓዘለይ። ደይ ፍትወተይ ዝገለጽኩ ኮይኑ እዩ ተሰሚዕኒ። በጃኺ ግደፍኒ። ሓንቲ ነገር ክነግረኪ፣ ካልኣይ ግዜ ደው ከይተብልኒ። ካልእ ሽግር ከይንፈጥር። ኣታ ኣለከ በጃኻ ሕራይ ግደፍኒ ስምዓኒ። እስኪ። ኣዋልድ እንታይ እዩ ጸገምክን? ጸገም ኣለክን። ጸገምክን ዶ ክነግረክን? ናይ ደገ ክትፈትዋ መዓት ኢኽን። ብእውነት። ዋ። ኣቱም ሰባት ኩለን ናይ ደገ ፈትዋ ኮይነንሲ ጽባሕ ንጎ ንዓና መን እዩ ክምርዓወና? ብምሉአን ካናዳ ከዳ ኣለዋ። እ? ካናዳ ከይደን ብምሉአንሲ ኣነስ መን ምርዓወኒ? ኣይትገረሙሲ እንታይ እስከ? ብስእሊ ርእየን እየን ከኣ ዘፍቅራ። ክሓምቃ? ምጆ? ኣነ ሕጂ ከምዚ ትርእዩኒ ዘለኹም፣ ከምዚ ትርእዩኒ ዘለኹም ብኣካል ቁሩብ ክፍእ ኢለ እንድየ ይርድኣኒ እዩ። ኣብ ስእሊ ግን መጸለል ከምቲ ዘየለ ብዓለም እየ። ብእውነት። ሕጂ ተዘብል ነይረ፣ ተዝዝርግሕ ነይረ፣ ፖስት ተዝገብር ነይረ፣ ብምሉኣትክን ኣብ ዘለኽን ንፍቕሪ ምሓተትክናን ነይርክን። ሕጂ እውን እንድሕር ደሊኽናኒ፣ ሕጂ እውን እንድሕር ደሊኽናኒ፣ ቁጽሪ ቴሌፎነይ ኣብዚኣ ታሕቲ ትብላ ፍርቱ፣ ኣብዚኣ ታሕቲ ክገድፈልክን እየ። ብዝኾነ ኣነ 17 ኣዋልድ ንፍቕሪ ክሓተን ተበጊሰ። 17 ኣዋልድ። እተን ሸሞንተ ከይሓተትክወን ከለኹ ክሓተን ኢለ ቴሌፎን ምስ ደወልኩ ከይደን ሰሚዐ። ተጠሊበን ንካናዳ ወሲዶመን ዓዲ ገሊኦም። ሸሞንተ ኢልናየን ምሾ? 17 ኣለዋ። እተን ብጀካ እታ ሓንቲ ከኣ እተን ተረፍ ከኣ ምስ ከድክወን፣ ምስ ከድክወን ኣብቲ ዕላል እናዕለልና ከለና እንታይ ኮይነን ናይ ምኻድ መደብ ጸኒሕወን። ሓንቲ ጥዕይቲ ተስፋ ዘለዋ ረኺበ። ቤት ትምህርቲ ሰንበት እያ፣ ትሕትና ኣለዋ፣ ብጣዕሚ ትሕትና ኣለዋ። ተስፋ ምስ ረኸብኩ ነዚኣ ክሓታ ኣለኒ ገለ ኢለ ወዲኤ ይኸደልኩም ቦታ ቆጸራ ከይደ። ኣይትገረሙ፣ ክትመጽእ ከላ ተትሪእዋ ሓጺር ድረስ እንድያ ጌራ። ድንን እንተ ኢልካሲ እንታይ ከም ዘሎ ሕብሩስ እቲ ቦታንታ ዲኹም ትብልዎ እሱ ክትሪኦ ትኽእል ኢኻ። ብሓቂ እዚ ኸ እዚ ከምቲ ንሕብዮ ወዳት ክፍት ኢሉ ቁሩብ ክፍት ኢሉስ መጸለል በቃ። ሓደ ግዜ ኣብ ሓደ እንዳ ጽሉላት ሕክምና ክልተ ኣዕሩኽ ጃናታት ነይሮም። ሕጂ እዞም ክልተ ጃናታት እንታይ ገብሩ? ናብቲ ቤት ጽሕፈት ናይቲ ሕክምና ከይዶም ንሓደ ዶክተር እንታይ ይብልዎ? "ንሕና ሒሽና ስለ ዘሎ፣ ሓዊና ስለ ዘለና፣ በጃኻ ካብዚ ሕክምና ኣውጸና" ይብልዎ። እቲ ዶክተር ትቕብል ኣቢሉ እንታይ ይብሎም? "ኦኬ፣ ክነውጻኩም እንተኾይንና ክንፍትነኩም ኣለና፣ ፈቲንና ከነውጻኩም ኢና" ይብሎም። "በቃ ፈትነና፣ ድላይካ፣ ንሕና ሓዊና ኢና" ገለ ይብልዎ። ኦኬ ኢሉ ነቲ ሓደ ገንዘብ ሂብዎ። እንታይ ኢልዎ? "ንስኻ ዓዳጋይ ኢኻ፣ ኣብዚ ድኳን ኣቲኻ ደስ ዝብለካ ገዚእኻ ውጻእ" ኢልዎ። ነቲ ሓደ እንታይ ገይርዎ? ሸቃጣይ ብውሽጢ እቲ ድኳን ገይርዎ ማለት እዩ። እቲ ዓዳጋይ እንታይ ገብር? ገንዘብ ሒዙ ትኽ ኢሉ ናብታ ድኳን ኣቱ። እትው ኢሉ፣ "ድንሽ ኣሎ ድዩ?" ኢልዎ። ሕጂ እቲ ብውሽጢ ዘሎ እቲ ጃናይ፣ እቲ ብደገ ድዕድግ ዘሎ ኸኣ ጃናይ። ዶክተር ከኣ ኣብታ ጎኖም እዩ ዘሎ። "እወ ኣሎ ድንሽ" ኢልዎ። "ሊትሮ ድንሽ በል ሃበኒ" ኢልዎ። ሕጂ እቲ ብውሽጢ ነበረ ሰሓቕ ሞይቱ፣ ስሒቑ ገለ፣ "ስቕ ኢለ ድንሽ ኣሎ ኢለካ እምበር የለን" ኢሉ ሰጒግዎ። ሽዑ እቲ ዶክተር ከይዱ ነቲ ብደገ ነበረ እንታይ ኢልዎ? "ኦኬ፣ ንስኻ ኣይሓሸካን ዘሎ፣ ክትጸንሕ ኢኻ ኣብዚ ሕክምና፣ ምኽንያቱ ድንሽ ሊትሮ ሃበኒ ኣይበሃልን፣ ኪሎ ሃበኒ፣ 2 ኪሎ ሃበኒ እዩ ዝበሃል። ስለዚ ኣይሓሸካን፣ ክትጸንሕ ኢኻ" ኢልዎ። ናብቲ ሓደ ከይዱ እንታይ ኢልዎ? "ባ፣ ከመይ ጌርካ ደኣ ፈሊጥካያ ደኣ ሊትሮ ድንሽ ከም ደይበሃል? ከመይ ኢልካ ስሒቕካያ?" ገለ ተብሎ፣ እንታይ ኢልዎ? "መትሓዚ ጥርሙዝ ደየምጸስ ሊትሮ ድንሽ ይብለኒ?" ኢልዎ። "ክላ ክልቴኹም ጽንሑ" ኢሉ መሊስዎም እብለኩም። ሕልምታተይ ሕልሚ ኮይኑ ከይተርፍ የፍርሃኒ። ምኽንያቱ ባህግን ክውንነትንስ በበይኑ ስለ ዝኾነ። ኩሉ ግዜ ባህጊ ኣብ ሕልሚ ተመርኪሱ ይኸይድ፣ ክውንነት ድማ ኣብ ጻዕሪ፣ ኣብ ግብሪ ተመርኪሱ ስለ ዝኸይድ። ስለዚ ኣነ ዝሓልሞ ሕልሚ ዓቢ ክኾን ይኽእል፣ ማእከላይ ክኾን ይኽእል፣ ንእሽተይ ክኾን ይኽእል። ግን ሕልምታተይ ሕልሚ ኮይኑ እንድሕር ተሪፉ፣ በቃ ብጣዕሚ ይፈርህ። ከምዚ ልዕሊ ሞትሲ ሕልምታተይ እዩ ዘፍርሃኒ። እግዚኣብሄር ኣምላኽ ከዓ ዕድመ ጥዕና እንተሂብኒ፣ ኩሉ በብደረጃ ሕልምታተይ ከተግብር ይደሊ ማለት እዩ። ሕልሚ ዘይብሉ ሰብ ክህሉ ይኽእል እዩ፣ ዘይክህሉ ይኽእል እዩ። ብዙሕ ትምልከተኒ ሕቶ እኮ እንተዘይኮነት፣ ግን ኣነ ከም ዝተረዳእክዎ ካብ ሕሉፍ ተመኩሮይ፣ ሕልሚ ዘይብሉ ሰብሲ ኣብ ዝኽርታት እዩ ዝነብር። ኣብ ከምዚኣ ዝገበርናያ፣ ኣብ ከምዚኣ ዝጨረምናያ፣ ኣብ ከምዚኣ ዝኸድናያ፣ ዝሓንበስናያ፣ ገለ ገለ ኢሉ ብዙሕ እቲ ግዜስ ኣብቲ ዝኽርታት እዩ ዘሕልፎ። ሕጂ ሕልሚ ዘለዎ ሰብ ዝኽርታቱ ኣብ ዝኸዶ የብሉን። ዝኽሪ ማለት ሰነድ እዩ። ኣበይ ይኸደካ? ናይ ዓሚ ዝገበርካዮ ኣይከደካን እዩ። ስለዚ ዘለኻዮ ሃዋሁ እዩ፣ ናይ ሎሚ ህይወት፣ ናይ ሎሚ መዓልቲ እዩ ሕልምኻ ጋህዲ ዝገብሮ። ስለዚ እቲ እዛ ዝበልካ፣ እዛ ክምልሳ እንድሕር ኮይነ፣ እዛ ሕልሚ ዘይብሉ ሰብ ብኸመይ ትፈልጦ ተልካኒ ግን፣ በቃ ሰብ ኣብ ሕልምታቱ እንድሕር ዘይነብር ኮይኑ ኣብ ዝኽርታት እዩ ዝነብር። ከምኡ ኮይኑ ይስምዓኒ። ክገርመክ ማማ ደሃብ፣ ሕጂ ከማን ብሓንሳብ እዮም ዘለዉ። ኣንተ ወይ ሳንጣ ተሰኪሙ ናብኣ እንዳኸደ ከሎ ረኺበዮ ነይረ። እዋይ እዛ ዓሻ። በቃ ሳንጣ ገይራ በብሓንቲ እታ ገዛይ ከተልዕላ እያ። ከመይ ዓይነት ኪያና ድያ መሲልኪ? ኣይ፣ ደሓን። ኣነ ንስኽን ክንተሓጋገዝ ኢና። ሕራይ? ሕራይ፣ ጽቡቕ። ከምኡ እዚአን ሕስየን። ተቐበልኒ። ፕሊስ፣ ነዛ ጓል ገጻን ልምጽማጻን ክሪኣ ይደሊ ኣለኹ። ተማዊትኩም ካብ ወደይ ከተርሕቕዋ ኣለኩም። ጸገም የለን ማማ ደሃብ። ሓገዝ ትደሊ ዲኺ? ከመይ? ኣብ ዙርያኺ ኮይኑ ክሕግዘኪ ዝኽእል ሰብ ገለ ትደሊ ከይትኾኒ ማለት እየ። እወ፣ ኣነ ደኣ ምደለኹ። መን እሞ ኣሎ ክንገብረልኪ ንኽእል ሰብ? ሓደ ናሆም ቸንቶ ዝበሃል ኣሎ መማህርትና። እወ። ዕዋላ እዩ፣ ኩሉ እዩ ዝፈልጥ። ዕዋላ እዩ ደይኮንክን ትብልኒ ዘለኺ? እወ። እሞ ዕዋላ ደኣ ንዕኡ ምሓሾ እንታይ ይፈልጥ? ካብ ምስራቕን ምትላልን ሓሊፉ እንታይ እዩ ክገብረልኪ ዕዋላ? ኖ፣ ኖ፣ ከምኡ ማለት ኣይኮንኩን። እዋ፣ ከመይ ደኣ ሕራይ? ናይ ፍጹምን ኣርሴማን ምቅርራብ እውን ደስ ኣይብሎን እዩ። እሺ። ንፍጹም እውን ካብ ኣርሴማ ክርሕቕ ከም ዘለዎ ኣጠንቂቕዎ ነይሩ። እዋይ እዛ ስቱፒድ ቆልዓ ንወደይ ኣብ መዓት ዓዋሉ ከተእትወለይ እያ። ኣታ ኣነ እንታይ ተገበርኩ ይሓይሽ? ናብዚኣ ንዓድሞ። ንስኻ ኣርሴማ ክትረክብ፣ ንፍጹም ከኣ ካብ ኣርሴማ ንፈልያ ንብሎ። ስምዕኒ፣ ቴክ ኬር። ወደይ ብዘይጉዳኣሉ መንገዲ ግን ክኸውን ክኽእል ኣለዎ። ኣጆኺ ጸገም የለን። ብኸምኡ ኢና ክነእምኖ። ኦኬ። ሕጂ እሞ ደሓን ኪዲ። ጽባሕ ካብ ትምህርቲ ምስ ተፈደስኪ ልክዕ ኣብ ከምዚኣ ሰዓት መጺኺ ርኸብኒ። ጠዋሊ፣ ጸገም የለን። ሓጎስ ነብሲ ስጋብ ሓመድ ትለብሲ። ዝበላዕናዮ፣ ዝሰተናዮ፣ ዝዘራእናዮ፣ ዝሓረስናዮን ንነብስን ጥዕናን ግበረልና። ውይ! ኣንታ በስመ ኣብ ዝበሃል እምበር ኡይ ድዩ ዝበሃል? ተጸጊብካ እንታይ ይግበር? ከምኡ እዩ። በላዒ ናይ ኤውሮጳ እኳኒ ኩላ ፍዕፍዕ ኢላ ኣብ ዘላ ኣረዳእኪ፣ እ? ዝሕረስ እንትጽመድን እያ ማለት። ፍዕፍዕ ኢላ ኣብ ኣድጊ ኩላ ኣብዚ ኤውሮጳ ዘላ ብሙላ ወዲ ጓን ጓል ኹን። ኩላ በቃ ቢራ ትጠርጥ። ኣብ ትሬን፣ ኣብ ባስ ስቴሽን እናኸድና ትሬን እዚ ጓላ እኳኒ ዋ ኣቢላ ተጠሪጣ። ኩላ ሰብ፣ ኩላ ትጠርጥ፣ ድምያ ትጠርጥ። በበሊያ ዳ የድኒ። እዚ መኽነይ ፕሮቲኒ። ኣውሮፓ ዝጓዓተና ኣነ ንብላዳ እንኳዕ ኣውሮፓ ሰኣተኹ። ክሕሱ ዶ ኮይነ ኣብ ቅድሚ ኣምላኽ ኣውሮፓ እንኳዕ ኣተኹ። ኣነ ኣውሮፓ እንኳዕ ኣተኹ ንዛ ኣምላኽ ኣቦይ። ጓዕ! ናይ ብልቢ እየ። ዓለምና ህይወትና ርኢና ጉዳ። ወይነ፣ ኣቲ ሚጣ፣ ክንደይ ደኣ ትገዝፊ? ንዓይ ከ ገለ ከተልግብለይ ደሊኺ? ጽጋብ ኣይለ፣ ጥምት ከብለኪ ከለኹሲ ኣድጊ ክራማት? ትሪ፣ ኣድጊ ኺትሕሽ? ዋ፣ ባባ ወደል እናበለ ዋሪድ ንስኺ ኣድጊ ክራማት ክትብልኒ? ወይ ጉዳም፣ እቲ ገጽኪ ግን ክጽብቕ። በዓል ዕቕበ ሓብተይ ደኣ ናይቲ ዝዓየኦ ግዲ ኮይኑስ እቲ ገጸን ዝገጸበት ኣድጊ እዩ ዝመስል። ኣኺልኪ ብኣድጊ ክትምስሊ። እስከ ጥዑይ ዕላል ኣዕልልኒ። ንዓድና እንዶ ኣዕልልኒ። ዋ፣ ዓድና ደኣ ብሩኽ እንድዩ። ንዓድና ተጀሚረልኩሞ ንጽባሕ ንግሆ እኮ ይውድኣን። ደሓን እሞ ድረፍለይ እንዶ። ወይ ከኣ ደሓን ማሰ በልለይ። ማሰ ክብለልኪ? በሊ ሓዚ። ዊንታ ዶ ክብለኪ ዓባይ ዳዕሮ፣ ጠባይኪ ምዕሮ፣ ዘረባኺ ስፍሮ። መሳቱኺ ወሊደን ዘሚደን ድሮ፣ ንስኺ ግና ከም ዕትሮ ኣብ ገዛ ኮፍ ኢልኪ ሰሃሮ። ኣይ ካብ ዕዮ ኣይ ካብ ምህሮ፣ ኮንኪ በሰሮ። ዋ! ኣሞይ ብህይወታ ኣብ ምንታይ ክዳ ውዒለ? በሊ ከዛውረኪ እንድየ ሓሲበ ነይረ፣ ገዲፈዮ ኣለኹ። ጸሊእክኒ ዲኺ? ዋ! በሰሮ እናበልኪ እንዳ ክጸልኣኪ እምበር እንታይ ደኣ? ደይ እሞ ናትኪ ዝሃብኩኺ። ኣብዛ ገዛ ሳልስቲ ገይረ እኳ መጎጎ ክስንክቲ ዘይረኣኹኺ። እንታይ ክገብር ዶ ርኢኽኒ? በሊዕኺ ክትድቅሲ፣ ክዳን ክቐይርኪ ምሸት ከም ዛርቲ ክትወጺ። እዋ! ንስኺ ደኣ ክትበጽሕና ደይኮንኪ መጺኺ? እንታይ ደኣ? ዋ! ጋዜጠኛ ናይ CNN ኮንኪ ኢኺ መጺኺ ዘለኺ። በሊ ከዛውረኪ እንድየ ሓሲበ ነይረ። ኪዲ ንዓባይኪ በልያ። ሽዑ እቲ ከተማ ከም ዓልኪ ኣስመራ፣ በላሕ ከም ካራ፣ ታሕቲ ታሕቲ ትኸይድ ከም ኣባ ጨጎራ፣ ቢራ ዝቐለብኪ ኣስመራ ቢራ ትብሊ። ዋ፣ ኣንቲ ከመይ ደኣ ኢልኪ ትገብርዮ? ዘይትኽእልዮ እኮ። ከመይ ድዩ ደኣ? በሊ ሓዚ። ኣስመራ ዶ ክብለኪ ኣስመራ፣ ኩሉ ሳዕ ኣዝመራ፣ ሰላም ክብለኪ ብሓበራ፣ ወርሒ ዶ ክብለኪ ጸሓይ ቀትራ፣ መሶብ ክብለኪ ዓንጋሊት ስድራ። መጻኹኺ ምስ ዓባየይ ብሓደራ፣ እንታይ እሞ እዘን ኣዒንተይ ዕድል ነገበራ፣ ዊንታ ከይተዛውረኒ ሓሳባ ቀይራ። በሊ ደሓን፣ ባባ እንድሕር ደይ ወሲድኪ፣ ባዕለይ ከዛውረኪ። እንታይ ደኣ ዘሸለምክኒ? ኣብ ዓድና ማሰ እንተኢልካ ጣዕዋ እዮም ዝሽልሙ። እንታይ ኢኺ ጣዕዋ? ወይ ኣነ ግዲ። ኩሉ ሻዕ ንዓድና ተትመጺ ነይርኪ እኮ ምፈለጥክዮ ነይርኪ ኢኺ። ዓባይ ጓል ኮይንክሲ ጣዕዋ ዘይትፈልጢ? ምዃን ንባዕልኺ ጣዕዋ። ዋይ ጓል ጽንሕቲ። በዓል ፈረስ። ንዓ፣ ንዓ፣ ንዓ። ዋይ። ሰላም ዓባይ ሰብ። ናይ ደሓን ዳ ጸዊዕኽን? ንዓኸን በዓል ፈረስ እሞ እንታይ ክጽውዓልካ እየ? ብቐዳማይ ግን ቦረቕረቕ ኢልካለይ ከድካ ነይርካ። ኣነ ኸኣ ከም ዘይስእነካ ነጊረካ ነይረ። በዓልቲ መኪና፣ ኣነ ንዝኾነ ይኹን ሰብ ቦረቕረቕ ኣይብልን እንዴ። ደሓን ወላ እንተበልኩኺ ኸኣሲ፣ ሕጂ ረኺብክንስ እሞ እንታይ? ተረኸብኩኻ ዶ? ኣብ ብርከይ ተደፊእኻ ናይቲ ብቐዳማይ ዝገበርክዎ ሶሪ ትብለኒ። ሽዑ ኣነ ካብቲ ዝሓሰብክዎ ኣሸላሻል ገብረልካ። ወይ ከኣ ምሕረካ። ኣታ፣ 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 እንታይ መዓት እዩ ወደይ? ዋ፣ ኣንቲ ጥዕይቲ ዲኺ? እቲ ርእስኺ ጥዑይ ይሓስብ ዶ? ዋ፣ ናይ ብልብኺ ዲኺ? መን ስለ ዝኾንኪ ደኣ ኢልካ ኣነ ተንበርኪኸ ንዓኺ ይቕረ ድበልኩኺ? ካልኣይ ከኣስ ደሓን እስከ ይኹን እስከ ንበሎ እሱ። እንታይ ስለ ዝገበርኩኺ ወይ ኣብ ምንታይ ስለ ዝበጻሕና፣ ስለ ዝተባኣስና ዲና ዋላ እንታይ ስለ ዝኾንና ኢና ይቕረ ክብለኪ? ናይቲ ባጭኻ ደሓን ጽቡቕ ጌረ ከርእየካ እየ። ሳሮሞ ምዃነይ ከርእየካ እየ። እንተ ናይቲ እንታይ ጌረ ዝበልካዮ ኸኣ፣ ንሓንቲ ክብርቲ ጓል ክቡራት ሓደ ጨናዊ በዓል ፈረስ ስለ ዝደፈርካያ ተንበርኪኽካ ሶሪ ትብል። ኣቲ ጓል፣ ኣፈይ ዝሃበኒ ኢልኪ እስከ ኣይትዛረቢ። ዋእ፣ ክትፈልጥዮ ኸኣ ድኽነት ጭውነት እዩ። ኣበይ እሞ እስኺ ትፈልጥዮ ቦሶሮ? ኣነ እዚ ድኻታት ነብስኹም ክተጸናንዑ ኢልኩም ትምስልዎ ምስላ ማራ እዩ ዝገርመኒ። ሕጂ ግን ምስላኻ ምስማዕ ኣይገድሰኒ። ተንበርኪኽካ ይቕሬታ ትሓትት ዲኻ ኣይትሓትትን ኢኻ? ዋይ ኣፈራሪሕኪ ክትክእልዮ። ኣነ እሞ ክትፈልጢ እንትርፎ ንሓደ ፈጣሪ ንኻልእ ኣይፈርሕን እየ። ኣበይ እሞ ትፈልጥዮ እስኺ? እዋእ! እሞ ሳሮን ዶ ኣይፈለጥካንን? ደኒንካ ይቕሬታ ክትሓትት ጥራሕ ዘይኮነስ ጥፍጣፍካ ከልሕሰካ ምዃነይ ፍለጥ። እንታይ ኢኺ ኣነ ሳሮን እየ፣ ኣነ ሳሮን እየ ትብሊ? ንኹሉ ሰብ እኮ ሽም ኣለዎ። ስልኪ ጥራዕራዕ ኣይትበሊ። ደሓር ከኣ ክትፈልጢ ንስኺ ፍጥርቲ እምበር ፈጣሪት ኣይኮንክን። ሕጂ ከማን ገድፈካ ኣነ በዓል ስራሕ እየ። ኣታ ንዓ፣ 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 ንዓ እንዳተዛረብኩኻ ናበይ ገዲፍካኒ ትኸይድ? ኡፍ፣ ኣቲ ጓል ፈንውኒ፣ ክብረትኪ ሓልዊ። ነይ እንዳ መን ስዲ እያ ወደይ እዚኣ? ስዲ? እዋእ፣ ንስኻ ዶ ህይወትካ ዘይደለኻ? ሃብታምን ንኽትረአ ትገብሮ ዝያዳ ካብ ዘዕግበካ ንላዕሊ ከፍእ። ወላ የዕግበካ እንከሎ እኳ ሰብ ገይርዎ ኢልካ ትገብር። ንምሳሌ ሲ መርዓ ኣብ ሃገርና ቀደም ንሱ እውን ክነእትዎ። መርዓ ኣብ መንጎ ርኹብን ኣብ መንጎ ስኡንን ፍሉይነቱ ውሑድ እዩ። ሳዕሪ ትገብር፣ ሳዕሪ ገብሩ። ሓደ ብዕራይ፣ ሓደ ብዕራይ፣ ሓደ እዩ ነይሩ። ምኽንያቱ እቲ ባህሊ ቀይድዎ ነይሩ። እቲ ባህሊ ሽዑ ዝነበረ ባህሊ ከምዚ ኣሲርዎ፣ ታይተድ ገይርዎ። ሕጂ ካልቸራል ፕሮብለም መፂኡ ግዲ ኮይኑ፣ 12 ብዕራይ ዝሓርዱ ኣለዉ። 12 ብዕራይ ካብ ምሕራድ ከዓ ትብል ብናህካ ግምት። ምናልባት ብኻልእ ኣዘራርባ ክንደይ ፈተውትና ከምኡ ገይሮም፣ ብጣዕሚ ሕሉፍ ሃብቲ ኣለካ ኮይኑ፣ ሰብ ክተብልዕ ኢልካ ምእማን ሓደ ጸጋ እዩ። ግን ክትረአ ኢልካ ዳሕራይ ዕዳ ትኣቱ እንድሕር ኮይንካስ ፕሮብለም እዩ። ገሊኦም ከም መንሽሙ ዶ ሓሚቐ እየ ኢሉ ምሽሓር ዳሕራይ 2 ዓመት ይሳቐ። ድሕር ኣለካ ዘይግበር ነገር የለን። ኣነ ሕጂ እንተዝህልወኒ ሰለስተ ማኪና ምገዛእኩ እብል። ሰብ ክሕረቕ ዘይኮንኩስ፣ እወ። ሓንቲ ናይ ባጽዕ ዝሰማምዓ መንገዲ፣ ሓደ መንገዲ ከረን ዝሰማምዓ፣ እወ። ሓንቲ መንገዲ ዓዲ ቀይሕ ዝሰማምዓ። ግን ኣጋጣሚ ኮይኑ ብሽክለታ ጥራይ ክገዝእ ይኽእል እዩ ሕጂ ማለት እዩ። እወ። ሕጂ እዚ ካልእ እዩ። ግን ኣብ ኣተሓሳስባ እዩ እቲ ነገራት። ካብ ክትረአ ኢልካ ትገብር ይልክመካ እዩ። በቒዕካ ትገብሮ ግን ደሓን እዩ ማለት እዩ። እወ። ጓል ትደልዮ ወዲ፣ ካብ ጓል 18 ክሳብ ደቂ 20 ዘለዋ ደቂ ኣንስትዮ ሞር ዝደልዮ ካብ ደቂ ተባዕትዮ እንታይ? ኣቴንሽን እዩ። ፍቕሪ፣ ደዊለይ ዶ? ምሸት እታ ልቢ ሰይድዋ ዶ? I love you ጽሒፍለይ ዶ? I miss you ዶ? እዚኤን ጥራይ እቲ ሞር ስን ፎከስ ዝገብሮ። ካብ ጓል 25 ንላዕሊ ዘላ ጓል ኣንስተይቲ ግን እዚ ነገር እዚ ዋላ እንዳደለየቶ ቀንዲ እሳ ፕራዮሪቲ ቀዳምነት ትሰርዖ ግን እንታይ? ሰብኣይ ክኸውን ይኽእል ድዩ? ሓላፍነታዊ ድዩ? ኣቦ ደቀይ ክኸውን ይኽእል ድዩ ሰብ እዚ? ምስዚ ምሉእ ዕድመይ ክነብር ፍቓደኛ ድየ? ኣብ ቅድሚ ስድራይ ኣቕሪበዮ፣ ንስድራይ ኣተላልዮስ ፕራውድ ክኸውን ይኽእል ድየ? ክሕበን ይኽእል ድየ በዚ ነገር እዚ? ኣብ ስርሑ ከመይ? ካራክተሩ ከመይ? ከመይ ዓይነት ሰብ እዩ? እዚ እየን ቀንዲ ዝግደስ ኣብዚ ዘሎ ዕድመ። ስለዚ ከምዚ ክብል ከለኹ ግን ኣብዚ 18 ክሳብ 20 ዘለዋ ቀልጢፈን ማቹር ኣይኮናን ማለት ኣይኮነን። ዝበዝሐ ፐርሰንተጅ ኣብዚ ዘለዋ እውን ስቲል ኣብ ኣቴንሽን I love you ጽሒፉ ዶ፣ እታ ልቢ ግዲልዋ ዶ ዝብላ ኣለዋ። ሶ ቀንዲ ግን ዝበዝሐ እዚ እዩ እቲ ፐርሰንተጅ። ስለዚ እቶም ኣብዚ ዘለኹም ሞር ኣቴንሽን ክትሕተቱ ኢኹም። እቶም ኣብዚ ዘለኹም ከዓ ካራክተርኩም ኣብ ነብስኹም ሰሪሕኩም ዲኹም ክትሕተቱ። ስለዚ ኣብ ነብስኹም ስርሑ። ንዓኹም ከ እንታይ እዩ ዝመስለኩም? ኣብ ኮመንት ሴክሽን ጸሓፉለይ። ናብ ካልኦት ከዓ ሸር ግበርዋ። I love you all። ናቶም ሓሳባት መታን ከቐምጡ። Peace and love። ተሓሚዱ ጸኒሕኩም፣ ነብሰይ ክሓተኒ ጸኒሑ። እዚኣ ብሓይሊ ሕሰቡና፣ ብሓይሊ ሕሰብና። ዘኩሩና፣ ወሪድና። ዘኩሩና። ዋ፣ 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 ሰጉ፣ ንሕና ዝበልና። ብጻይ፣ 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 ክሳይ ወላ። ብጻይ፣ ብጻይ። ተለፎን ኣሎ፣ ክሪአኩም ጸኒሐ፣ እንታይ ክትብሉ ጸኒሕኩም? እንታይ ክትብሉ ጸኒሕኩም? ሪአኩም እየ ኣነ። ከማን ኣይትሓፍሩን? ያ ሰጋ ሓፍተይ፣ ጽቡቕ ኣለኺ፣ ክንጻወት ኢና ጽኒሕና፣ ጌም ይጽንሕ ኣይትብሉን? ናይ ናውና። ሓሰውቲ፣ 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 ኪዱ ጨነውቲ። ዘረባ፣ ዘረባ ከይሓልፈኒ። ዘረባ፣ ፍትሒ፣ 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 ወዲ ኤሪ፣ ፍትሒ፣ ወዲ ኤሪ። ፍትሒ ወዲ ኤሪ። ፍትሒ ወዲ ኤሪ። ዋይ፣ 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 ብፅያ ከምዚኣ ስልያ የላ። ኢድ ፈንጂ፣ ኢድ ፈንጂ። ስማዕ፣ እሳ ምሳይ ምሳ ወፀት እንደ ኢለ ማነካ እንዳበልኩ። ዋ፣ ገሪመና እኮ። ኣንታ ንሕና እኮ ቆረባ ኣይንሕዝን ዲና። ኣይ፣ ቻርጅ ነው ትየብዚኣ። እሺ። ሪኦም መጠበቕ ዘጋፊና ሲሉ ማሲ። ወላ ሕጂ ስነ ስርዓት ግበር። ኦኬ፣ ማኔጋ፣ ማኔጋ ኣይትበል። ኦኬ፣ ረኣዮ። ኦኬ። ኣንተ ጽንሒ፣ ኣንተ ጽንሒ፣ ሓንቲ ግዜ፣ ኣንተ ጽንሒ፣ ጽንሒ። ኦኬ። ንሱ ኣጋጊና፣ ኣነ ንዓኻ ከጠፍ ሪኢኺ ዶ እንታይ ኢለ? ንስኻ ኣጋጊኻ ነገር ከይዱ ኣሎ። ንሱ ኣጋጊና፣ ኣነ ወላ ሓንቲ ክጠርፈካ ኣይሓሰብኩን። ኣብ ቅድሚ ኣምላኽ በል። ከመይ ገይረ ቅድሚ ኣምላኽ ብል? ኣምላኽ ዘሲካ ንላዕሊ። ግን ኣነ ኣይሰማዕክን ዶ ከምኡ ክብል? ኦኬ፣ ሕጂ እዚኣ ሓንቲ 3 ደቂቕ ማሕዛይ ኩን። እሺ፣ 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 ጠዋል፣ ጠዋል ይኸውን። ኣነ ዳ ምስ ዝኾነ ይኸውን። እሺ። ጋዕ ምስ 45። እሺ፣ ጠዋል። ንጉምጥሎ ማለት እዩ፣ ግምጥል ትብሎ። ጠዋል፣ ጠዋል። ኣብቲ ናይ መወዳእታ ናይ ጭንቀት ግዜኻ፣ ኣብቲ ንስኻ ናይ መወዳእታ ዝወደቕካሉ ግዜ፣ ኣብ ጎድንኻ ጠጠው ክብሉ ዝኽእሉ ስድራኻ ጥራይ እዮም። ካብ ስድራ ቤትካ ወጻኢ፣ እዚ ሓወይ፣ መሓዛይ ገለ ቀጻልነት የብሉን። ሰብ ክመጸካ ይኽእል እዩ፣ ኣጆኻ ክብለካ ይኽእል እዩ። ስድራኻ ግን ክሳዕ እታ መጨረሻ ደረጃ፣ እስኻ ዝወደቕካላ፣ ኣብታ ዝወደቕካላ ግዜ ክሳብ እታ መጨረሻ ግዜ ኣብ ጎድንኻ ኣለዉ። ካብ ስድራኻ ወጻኢ ኣብ ጎንኻ ክኸውን ዝኽእል ሰብ ከምዘየለ ተማሂረ። እንደገና እስኻ ትሓስቦ ካሊእ፣ ኣምላኽ ሓሲብልካ ዝጸንሕ ካሊእ። ብትኽክል ኣብታ ዝወደቕካላ ሰዓት ትራይ ኤጌይን ዝብል እዩ ዝመጸካ ካብ ኣምላኽ ንባዕሉ። ካልኣይ ግዜ ፈተናታት ንኽትፍትን፣ ንኽትመሃር። እቲ ትወድቀሉ ዘለኻ ምኽንያት መምሃሪኻ እዩ። ተረዲካ? ንዓና ግን እንተኾይኑ ዝስምዓና፣ ክላእ፣ ናብ ኣሜሪካ ዘይከድኩ፣ ናብ ካናዳ ዘይከድኩ ኢለ ሓሚመ ኸውን ኣልና ኣሎ ትሽዑ። ተረዲካኒ? ኣብኣ ስለ ዝተኣሰርኩ ግን ብዙሕ ነገር እየ ተማሂረ። ክንደይ ኬዛት ብሕጂ ዋላ ንኣብነት ቢዝነስ ውመን ኮይና፣ ኣነ ካልእ ስራሕ እንድሕር ዝሰርሕ ኮይነሲ፣ እንታይ ክሰርሕ ከም ዘለኒ ተማሂረ። እንታይ ከእስር ይኽእል ተማሂረ ወፂአ። ተረዲካኒ? ወይ እንታይ ክልውጠኒ ይኽእል ኣብ ህይወተይ ንዓይ ኣፕግሬድ ክገብረሉ ዝኽእል ነገራት ተማሂረ ወፂአ ብትኽክል ማለት እዩ። እስኪ እዛ ናዊ ፊልምታ ዝሪኣኹማ እስኪ ብዙሓት ሼር ይገብርዋ ኣለዉ ኣብ ቲክቶክ። እስኪ ካብ መጀመርያ ንሪኣ እሞ። ውፉይን ጻዕረኛ ሰብ ስለ ዝኾነ። ውፉይን ጻዕረኛ ሰብ ስለ ዝኾነ እዩ ኢሉ። ውፉይ። ውፉይ። ልቡ ሓደ ቃሉ ሓደ፣ ብፍቕሪ ሃገር ዝነደደ፣ ኣርሓ ሽዳን ዝሰወደ፣ ከም ክራማት ከዓ ነጎደ፣ ዓደይ ከም ቀደምኪ ዕጠቕዮ። ውፉይ፣ እስኪ ናብ ውፉይ ቪድዮ ከም ትሪኦ። ሰዲድለይ ዶ? እንታይ ይምልከተካ ብዛዕባ ጥዕናይ? ስራሕካ ግዳ ዘይትገብር? ከምኡ ሓይሽ? ይሓይሽን ፈረቓን። ኪድ ስራሕካ ግበር ሕጂ ስራሕኒ። በስመ ኣብ ወወልድ መንፈስ ቅዱስ። እምበኣር እዚኣ ስራሕ እያ ኣኺልዋ በቃ። ስራሕን ፈረቓን። እዚ ሰናኺልካዮ ዘለኻ ቻነል ናይ ግለይ 120,000 ዝከታተልዎ ዘለዉ ሰባት እዮም። 120,000 ሰብ ነዚ ጭርምራም ክዳን ሳዕስዒትን ይርእይዎ ኣለዉ። ኣንታ እታ ዓለም ባ ተወዲኣ ስቕ ኢልና ኢና ንሕና እምበር። ሓወይ ክሓተካ እንዶ። ሕተት ሕራይ። 40 ዓመት ኣብ እስር ቤት ኣሲሮም ሎሚ ድዮም ፈቲሖምኻ? ተኣሲረ እኳ ኣይፈልጥ። እሞ ናይ ኣእምሮ ጸገም ኣለካ ድዩ? ክሳብ ትማልስ ጥዑይ እየ ነይረ፣ ሕጂ እንድዒ። እሞ ኺድ ሕክምናኻ ተመርመር። ግዜ ገዲፍካ ተዓዚሩ ኣሎ። እንድሕሪ ዘዝተረፍኩም ኮነሳስ እኮ ነብስና ኣብ ዘመነ ኦሪት ክንረኽቦ ኣይኮናን። ኪድ ሕጂ በጃኻ ስራሕኒ፣ ስራሕ ኣለኒ። ኪድ ስራሕካ ግበር። ሰዲድለይ ዶ? ሶሪ ጋይስ፣ ኳል። ሚሊ፣ ሚሊ። ኖ፣ ኖ፣ ኖ። እታ ፕላኔት ገዲፋትና ኣላ፣ በይንና ኢና ተሪፍና ዘለና በቃ። እዚ ደኣ እሞ ተወዲኡ። ላሽ ምን ቤላ ኣላ፣ ቤላ፣ ቤላ ትኸይድ ኣላ። ታፕ፣ ታፕ፣ ጋይስ፣ ታፕ፣ ታፕ። ዶክተር ሰረቐ እበሃል። ኣርእስትና ንሕማም ጨጎራ ዝምልከት እዩ። ሕማም ጋስትራይት ወይ ጨጎራ ብኣጋ እንተ ደኣ ፈሊጥካዮ፣ ብቐሊሉ ክፈወስ ዝኽእል ዓይነት ሕማም እዩ። ሕማም ጨጎራ ኣታ እንታይ እዩ ኣጋጢሙ? ምሳኹም እንዴ? ዘይትሕኪኒ? ኣንታ እዞም ቆልዑ ከጸልሉኒ እዮም። ዋታ ዘይትሕኪኒ? ጀምር እሾኽ። ንስኻ ዛረብ። ሓምሊ ዛረብ ቅድም። ንዓይ ፕራንኪ ወላ ገለ መለ ምስ ትብሉኒ ዝገብረኩም እንዴ ዘይፈልጥ። ምኽንያቱ ምስ ሓደ ናይ ባራ ሻና ጨረምኩ ኢኹም ጸዊዕኩምኒ። እታ ባራ እዩ ዝፈላለ እምበር ዘይንስኽስ ናይ ባራ ኢኺ። ናይ ባራስ ምስ ናይ ባራ ጽኒሕኺ። ንሱ ድዩ ወላ ካልእ ኣለኩም እዩ? ኣነ ዝኾነ ነገር ኣጋጢምዎም ከይከውን ኢለ ብዘይ ልበይ ዝመጻኹ ገድድ። ኣቦ ሕሳብ ዳ ምሽ ልቢ የብላን ነይሩ። ካበይ ዳ ረኺብኪ? ያ እንታይ እዚ? ፈትያ እባ። መዋዕልተይ ከመይ ውዒልኪ? ሓድሽ ነገር እንተለኪ ሃየ እስከ ሃብኒ፣ ከምዘሎ በልኒ። መዋዕልቲ፣ መዋዕልቲ፣ መዋዕልቲ። ሚልካ፣ እንኳዕ ተወለድኪ። ነፍቅረኪ ኢና። እዚኣ ሰንሰለት እያ። ናይ ጓል ዓርኪ ትናዕረ። ኣቲ ሚልካ ኣይትብከይ ባ፣ ተሐጎስ ኢልና እኮ ኢና። ሰብ ሳፕራይዝ እንተጌርካዮ ይበኪ ከይኮን። ሎሚ ዕለተ ልደትኪ፣ ቅድሚ ሕጂ ምስ በርዘይ ገለ ክትብሊ ዘይሰማዕክስ ዝተወለድኩ ኮይኑ ይስምዓኒ ነይሩ። ሚልካ፣ ምሽ ህያብ ሂብናኪ። እወ ሂብኩምኒ። ልዕሊ ማንም ነገር ዝዓቢ ህያብ። ካብ ማንም ሰብ ዘይረኸብክዎ ህያብ ጥራይ ዘይኮነ እንኮላይ ፍቕሪ ኢኹም ሂብኩምኒ። እሞ ንስኺ ከኣ ብሓንቲ ህያብ ሃብና። ንዓኹም ዝበቅዕ ህያብ እሞ ካበይ ክረክብ እየ እምበር ደስ ምበለኒ። መስተ እባ ግደፍዮ። ተፍቅርና ተኾንኪ መስተ ገዲፍኪ ተመርዒኺ ናብራኺ ግበሪ። በጃኺ ስምዕና። ጽባሕ በይንኺ ከይትተርፊ፣ ከይጽመወኪ። እዚ ዘረባ ስቕ ኢልኪ ኣለዓካ። ሚልካ ኣይትብከይ ባ። ግደፋ ይንፈሰላ። በኽላባት ጨንዮም እዮም ወሲዶሞም፣ እቶም ቆልዑት ሓሽሽ ስሒቦም ተባሂሎም። ኣነ ብጣዕሚ ጅግና እየ፣ ብደቀይ ግን ኣይክእልን። ኣነ ነብሰይ ዘይምጥፍአይሲ፣ ዋላ እቶም ተጋሩ፣ ዋላ እቶም ኤርትራ፣ ዝስምዓኒ ትራማ ኣሎ፣ ንዘለኣለም ዘይጠፍእ ማለት እዩ። ነዞም ቆልዑት እዚኦም ንኽጠፍኡ ተዓጢቖም ዝሰርሑ ሰባት ኣለዉ። ቀዳማይ በዓል ሰልጠነ። ኦፋራይ ኦፊርካ እተ በሊዕካ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና ወይለ። ኦፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናየይ ዕድመ ይሃብኩም። Peace out.